እንታይ እስከ ጋይስ፣ መጀመርታ ሓንቲ ተመስገን እንደ ዝብል፣ ካልእ ሓንቲ ዝብል የብለይ። ቀፂለ ከዓ ኣብ ሙሉእ ህይወተይ ከም ሎማዓንቲ ሓሪረን በቃ ከምኡ ኢለን ኣይፈልጥን። ክንደይ ኣጋጢሙ ክንደይ ትርኢኻ ከም ናይ ሎማዓንቲ ግን ብፍፁም እቲ ዘሕረቐንን ዘበለኒ ከዓ ጋይስ፣ እንታይ እስከ ኣብ ቅድሚ ኣምላኽ ከምሲ ህዝቢ ኤርትራ ኣብ ደገ ወፂኡ ገለ ምሽ ብናይ ቢና ሓጎስ ኣብ ምንታይ ዓይነት ሓጎስ ገለን ቀንዩ በዛ ናይ ሓንቲ ዓወት ማለት እዩ። ህዝቢ ኤርትራ ብሓቂ ሓንቲ ባኒ ሂብካ ክሕጎስ ዝኽእል ህዝቢ እዩ። ኣነ ቢኒ ካብ ክወድቕ፣ ኣነ ብእውነት በዚኣ ወዲቐ ንገዛይ ከይተመለስኩ ኣገ 10 ክብል ይመርፅ ካብ ቢኒ ካብ ወድቕ ማለት እዩ። ኤከ ኤከ ዝበለ። ያ። ሕጂ ቢንያም እኳ ኩሉ ግዜ ፀግዒ እዩ ዝኸይድ፣ ኩሉ ግዜ ፀግዒ። ሕጂ በቃ ሽፍን ኣቢሎሞ ጠብ ወዲቑ ተሊኻኒ። እሞ እንታይ ትሓስብ ፈሊጦም ከምኡ ገይሮም? አ? ንስኻ እንታይ ትሓስብ? ባዕሎም ብሜላ ድዮም ገይሮሞ ትሓስብ ወይ ኣጋጣሚ እዩ ወዲኡ? እንታይ ትብል? እቲ ፌላ፣ እቲ ጌጋ ናቱ ኣለዎ፣ ናቶም ከ ኣለዎ። ምንም መዓልቲ ከምዚኣ ክዓፅዎ ኢሎም ክወፅ እንተደለየ በቲ ዓፅዎ፣ ክወፅ እንተደለየ በቲ ዓፅዎ። ደጋንቱ ሓቂ ሓቂ ፅቡቅ ሰሪሖም እዮም። ግን ንሱ ኩሉ ግዜ ክኸይድ ከሎ ፀግዒ ፀግዒ በቃ የማን፣ ያ፣ የማን ሪኻ ኣለኻ፣ ብየማን ወገን ጥራይ ፀግዒ ዝኸይድ ኩሉ ግዜ፣ በዚ የማን ብፀግዒ ዝኸይድ ኩሉ ግዜ። ኣብ ማእከል ክኣቱ ነይሩ። በዓል ፊሊፕሰን ጎራሓት እዮም ኣብ ማእከል እዮም ዝኣትዉ። ከምዚኣ በቃ በዚ በዚ ናይ ከዱ ገለ ኣብ ማእከል እዮም ዝኸዱ። ድሓር ኣበይ ይወፁ? ብፀጋም ወፂ በላታ ዝቀደደም። ቢንያም ግን ብየማን ጀሚሩ ብየማን ክውድእ ደሊ። ከቢድ እዚ። እምባ። እንታይ እዚ ሕጂ እሱ ዕድል ኣለዎ ክወስዳ ስቲል? ሕጂ ያ ሓቂ ትሓይሽ ቢንያም ኣብቲ ናይ መንጎ ነጥቢ ደሓን እዩ። ኣርኪቦ እቲ ሓደ ፊሊፕሰን ሕጂ ቁሩብ ፖይንት ብድሕሪኡ ዘሎ። ዳርጋ ሓደ እዮም ኮይኖም። 36፣ 32 ፍልልይ ኣለዎ። እዚ ሕጂ ከመይ እዩ? ሕጂ ኔክስት ክንደይ ተሪፈን ኣለዋ? ናቶም ዝኾና ማለት ናቶም እቲ ናይ ስፕሪንት። ዕለት 21 እንዲ ክውድእ ናይ በላ ሓሙሽተ መዓልቲ ወላ ኣርባዕተ መዓልቲ ኣለዋ። ሕጂ ዓቐበት ጥራይ እዩ እዚ ሕጂ። ኣብቲ ማእከል ናይ ዓቐበት ስለ ዝኾነ ኣብቲ ማእከል እንታይ ይበሃል ናይ በላታ ኣሎ 20 ነጥቢ። ቢንያም ሕጂ ኣብኡ ንፉዕ እዩ። ምስ ሙሉእ ሓይሊ ስለ ዝመፅእ ፈንጢዙ እዩ ዝኸይድ። ዋላ እቲ ቅድሚ ትማሊ ቀዳማይ ወፂዋ ነይሩ፣ ግን ናብ ሳልሳይ መሊሶሞ፣ ጌጋ ናትካ ስለ ዝነበረት ገለ ኢሎሞ። ሕጂ ኣብቲ ናይ ማእከል ቦላታ የድምዕ እዩ። እቲያ ቀጠልያ ማልያ ዳ ምውሳድ ክወዛ ቢንያም። ተረዲኻኒ? ሕጂ ናይ ቦላታ የለን። ኣብቂዓ ናይ ቦላታ ናይ መጨረሻ ዝነበረት እዚኣ፣ ኩሎም ዝደልይዋ ዝነበሩ እዚኣ ቦላታ፣ እዚኣ ሕጂ ዝነበረት እያ። እዚኣ ዕለት 16። ሕጂ ናይ ዓቐብ ጥራይ ዝበዝሕ። ሕጂ ኣብቲ ናይ ዓቐብ ክሓልፉ ክእል ፊሊፕሰን ወይ ከመይ? ኣብቲ መንጎ መንጎ ቦላታ ኣሎ። ተረዲኻኒ? ቢንያም ከ ኣብቲ ናይ መንጎ ናይ ቦላታ ደሓን እዩ። ኣብኡ ነጥቢ ይምፅእ። እቲ ነጥቢ ዳ ኣይግድሎን እዩ። ግን ከምዚ እንተዘይጋጥሞ ወይ ካብ በዚ መውደቕቲ እንድሕር ተመሊሱ ክወዛ ትኽእሎ ኣለዎ። ታፕታፕ እናገበርና ደቂ ዓበይቲ ታፕታፕ ግበሩ። ብጣዕሚ ዘሕዝን እዩ። ኣብዚ ንሀለኩም ስፔሻሊስት ናይ ሳይክል ዝፈልጡ ኩሉ ነግረኩም ኣሎ ማለት፣ ግን ሕጂ ዝሃብ ርእይቶኻ ናትካ፣ በቲ ናትካ ገምጋም ቢንያም ክወስዳ እዩ ቀጠልያ ማልያ ትብል። ድሓር ክሓልፍ ይክእልኒ። ክወዛይ፣ ሕጂ እዚ፣ ያ፣ ክወዛይ፣ እቲያ ማልያ ምውሳድ ክወዛይ። ግን እንታይ ኣሎ መስሊካ? እዚ ሕጂ እዚ መውደቕቲ ሕጂ እንድሕር ግዜ ዘይወስድ እንድሕር ኮይኑ፣ ወላ እዚ ምሽሙ ሓላባይ ትማል ተዛሪብሉ ነይሩ፣ እዚ ዮናስ ዘካርያስ ሓላባይ። ቢንያም ከም ውሳድ ክወዛይ እቲያ ቀጠልያ፣ ግን መውደቕቲ እንድሕር ዘይጋጥሞ ኢሉ ተዛሪቡ። መውደቕቲ እንድሕር፣ መውደቕቲ እንድሕር ኖኽ ሕማቕ እንድሕር ኮይኑ ወይ ሽሊማ እንድሕር ኮይኑ ጸቢብ እዩ ንክወዛ። ግን ካልኣይ ግዜ ጽባሕ ወይ ድሕሪ ጽባሕ ዘሎ ጸወታ ክሳብ ዕለት 21 እንዲ ኣብኡ ሕጂ ናይ ዓቐበት እዩ እቲ ጸወታ ሪኻላ ኩሉ ግዜ ናይ ዓቐበት እዮም ዝቐደድሙ። እዚ ሕጂ ዘሎ ናይ ዓቐበት እዩ። በዓል ፊሊፕሰን በዓል እዚ ቢንያም ግርማይ ከኣ ናይ ቦላታ እምበር ናይ ዓቐበት ኣይኮኑን። ናይ ዓቐበት በዓል እዚ ቦጋሻር ገለ ዝበሃሉ፣ ፋን ኣርት ገለ ዝበሃሉ በዓል እዚኦም እዮም እቲኦም ናይ ዓቐበት ማለት እዩ። ሕጂ በዓል ቢንያም እዚ ናቶም ኣይኮነን። ናይ ቢንያም ሕጂ እንታይ እያ ደላ? ኣብቲ መንጎ ናይ ዓቐበት ከሎ ኣብቲ ናይ መንጎ መንጎ ቦላታ ዝግበር ኣሎ። ተዲኻኒ? እዚኣ ሕጂ ቦላታ ዓሰርተ ክንደይ ወሲዱ? 15 ድዩ ገለ ወሲዱ ነይሩ እዚኣ ሕጂ ማለት እዩ። ራብዓይ ወፂዋ ማለት እዩ። ሕጂ በዚ እቲ ናይ መንጎ ናይ መንጎ ብኣ ገይሩ እቲ ነጥቢ ክዕወተለን ኣለዎ እቲ ቢንያም ማለት እዩ። እምበር እዚኣ ሕጂ ብናትካ እዚኣ ሕጂ ጽቡቅ ዕድል ኣለዎ ስቲል። ያ ዕድል ኣለዎ። ሕጂ ቀጠልያ ክወስዳ ጽቡቅ ዕድል ኣለዎ ማለት ዳርጋ ኣይወድእ እንተኾይኑ፣ ቀጻሊ ኣይወድእ እንተኾይኑ፣ ከምቲ ንዓይ ዝተረዳኣኒ ኣይወድእ እንተኾይኑ ክወስዳ እዩ። ደጊሙ ተወዲኡ ግን ኣብዘን ዝመፃ ዘለዋ ክሰዓር ክእል እዩ። ያ፣ እዚ ወይ ከመይ? መውዳእቲ ናቱ ሕጂ የቃልሎ ጥራይ። እዚ መውዳእቲ ወዲቑ ዘሎ እንድሕር ኣቃሊልዎ ክደግም፣ ሕጂ ንኣብነት ዶክተር ኢሉ ይፍቀደካ ይቅጥቀዳደም እንድሕር ኢልዎ፣ እዚ ሎማዓንቲ ዝሃረም ማለት እዩ። ወሲድዋ ኣሎ። ዋላ ሓንቲ እቲ ፍልልይ ናይ 32 ፍልልይስ ብዙሕ እዩ፣ ብጣዕሚ ብዙሕ እዩ። ሕጂ ኣብቲ ናይ መንጎ መንጎ ናይ ውድድር ዝግበር ተዲሓኒ ኣብኡ ሕጂ ቢንያም ኣብኡ ጥራይ ነጥቢ ከዋህልል ኣለዎ። ኣብኡ ከዓ ነጥቢ ጉኑ ዳርጋ እኹል ኣዋህሊሉ እዩ። ዳርጋ ዝበዝሕ ነጥቢ ኣብቲ መንጎ መንጎ ዘምፅኦ ጉይ ዳርጋ ኣዋህሊልዎ። ቅድሚ ትማሊ ግን ዝነበረት ሕጂ ደጊሙ ቀዳማይ ወፂዋ ግን እወ፣ ግን ክሓተካ፣ ሕጂ ደጊሙ ተወዲኡ ኣብ ዝመፅእ ዘሎ፣ ሕጂ ዝመፅእ ዘሎ ጉያ ቢንያም ደጊሙ ተወዲኡ፣ ድግም ደጋግም ተወዲኡ ሽዑ ክሰዓር ክእል ዶ ወይ ከመይ እዩ? ካልኣይ ግዜ ተወዲኡ ሕጂ ብሕጂ። ያ፣ ከቢድ እዩ። ክሰዓር ይኽእል እዩ። ክሰዓር ይኽእል እዩ። ክሰዓር ይኽእል እዩ። ግን እዚኣ ሕጂ ወዲቋ ዘሎ እንድሕር ኣቃሊሉ እቲያ መውዳእቲ ሓቂ ትሓሽ በቲ ዝረኣኽዎ እቲ ቅድሚ ሕጂ መሃረምቲ ነይርዎ ኣብዚቱ ኣብ ናይ ኩርናዕ ኢድያ ቀንዲ ተሃስያ ኣብዚቱ ኣብ ናይ ሰለፉ ኸ እዚ ኩሉ ተጠባቢሒ ዘሎ እቲ ናይቲ መውዳእቲ ማለት እዩ። ግን ደሓን እንድሕር ኮይኑ እንድሕር ኣቃሊሉ እግዚኣብሄር ወላ ሓንቲ፣ ወላ 32 ሲ ምስ እቲ ብቕዓት ናይ ቢንያም ርኢኻ ገለገለ ካብ ዜሮ እዩ እኳ ናብ 300 ገለን ከይዱ ወላ ሓንቲ እኳ ኣይነበሩ። ወላ ዝሓለፈ ዓመት ማን እኳ ኣብኡ ኣብቲ ቀጠልያ ማልያ ንክወዳደር ሲ ሙሉእ ተኽእሎ ነይርዎ፣ ግን ይዓፅዎ ነይሮም። በዓል ፊሊፕስ ይዓፅዎ ነይሮም። እንተሪኻ እንድሕር ኮንካ ከምዚ ዓፅዮም ኣብ ፀግዒ ከምዚ ትወሲ ቀዳማይ ወፂዋ ከምዚ ኢሉ ከማን ቢንያም ዝክር እንድሕር ኮንካ ዝሓለፈ ዓመት ማለት ሕጂ ወላታስ ኣይክእልዎን እዮም። ወላ ኣብቲ ናይ መንጎ ንመንጎ ሕጂ እቲ ቀንዲ ነጥቢ ዘገድሶ ንቢንያም ሕጂ ነቲ ነጥቢ ነቱ ናቱ ነጥቢ ከክፍሖ እንድሕር ኮይኑ እቲ ናይ መንጎ ነጥቡ ክዕወተሉ ኣብኡሲ ነጥቢ ከምፅእ ኣለዎ። 20 ነጥቢ ካ ትወስድ ኣብኡ። ሕጂ ዝገበረ ገይሩ እትዮም ሓቂ ትሓሽ እትዮም ጋንታ ናቱ ፅቡቅ እንዲዮም ሰሪሖም፣ ወላ ፅቡቅ እዮም ዝሰርሑ ዘለዉ። ሕጂ እቲ መውደቕቲ ናቱ በስ የቃልሎ እየ ዝብል፣ በስ ቁሩብ ይቃልሎ በቃ እግዚኣብሄር ሲ ደሓን ግበሮ እምበር ኣሰሚድና እዩ። ዝገርመካ ከምዚኣ ኢለ በቃ፣ ፅቡቅ እኳ ምስ ሙሉእ ሓይሊ ነይሩ፣ ፅቡቅ በቃ ጓዓዝ ነይሩ። ግን ኩሉ ግዜ ቢንያም ፀግዒ ዝፈትዎ ድሓር ካብቲኦም ካ ይዓፅዎ ነይሮም። ክወፅ እንተበለ በቲ ዓፅዎ፣ ክወፅ እንተበለ ደቂ ጋንቱ መፂኦም ኣማን ከለ ሒዞሞ እዮም ዝወፁ ነይሮም። ይወፁ ድሕሪ ትርፍ ብሉ ሒዞሞ ከዱ። ብድሕሪት መፂኦም ካ ከምዚ ሒዞሞ ከዱ ነይሮም። ሕጂ ናይ ቢንያም ንክወሳ ተኽእሎ ዘለዎ ዳርጋ 80 ሚእታዊ ዳርጋ ብኢድያ ስቲል ናው ኣርባዕተ መዓልቲ ገለ እየን ተሪፈን ዘለዋ ክትውዳእ ማለት እዩ። ሕጂ ዘለዋ ኻ ናይ ዓቐበት እዩ ዝበዝሕ። ቦላታስ ናይ ቀይር እዚኣ ሎማዓንቲ እያ ነይራ መጠረሻ ማለት። ሕጂ ናይ ዓቐበት እዩ ዘሎ። ናይ ዓቐበትካ ናይ በዓል ቢንያም፣ ንበዓል ቢንያም ትምልከቶም ኣይኮነትን። በዓል ቢንያም ናይ ቦላታ እዮም። ኣብ መንጎ ዘሎ ቦላታ ግን፣ ኣብ ቢንያም ኣብ መንጎ ዘሎ ቦላታ ብጣዕሚ ሓያል እዩ። ኣብ ከምዚ ኣብ መንጎ ዝካየድ ውድድር ናይ ቦላታ ማለት እዩ። ኩሉ ግዜ ክዕወት ቶፕ 10 እዩ ዝኣቱ። ሕጂ ዋላ ቶፕ 10 ኣትዩ ሲ ከርክቦ ይክእል እቲ ፊሊፕሰን። ሕጂ ሓንቲ እንታይ ዘላ እታ እንኮ ፀገም ተወዲኡ ካልኣይ ግዜ ድግም ደጋግም ተወዲኡ ሽዑ በቃ ክሰዓር ክእል እዩ ማለት። ግን ብዝተረፈ ብኖርማል ተጎዩ ሕዛ እዩ ቀጠልያ ትብላ ኣለኻ። ኦኬ፣ ፅቡቅ። ማለት ኣነ ብጣዕሚ ሓዚነ። ኣነ ሓሲበ ሎማዓንቲ ውዱእ ክገብራ እዩ፣ በቃ ካልኣይ ክኸውን እዩ፣ ኣልሚኖ ካልኣይ ክኸውን እዩ ኢለ ተስፋ ገይረ ነይረ። ግን ምስ ረኣኽዎ ሕጂ ወዲኡ ወላ ሓንቲ ፖይንት ኣይወሰደ። ሰንቢደ። ቀዳማይ ኢለ ነይረ። ምክንያቱ ወላ እንተ ሪኻ እንድሕር ኮንካ እቲኦም ጋንታ ናቱ ብጣዕሚ ፅቡቅ ስሕቡ ነይሮም። ሓንቲ በቃ 1 ኪሎ ሜትር ክተርፎ ከሎ እዩ ዳርጋ ወዲቑ። 1 ኪሎ ሜትር፣ እዚ ኩሉ ሚእትን ገለን ኪሎ ሜትር ወፂስ 1 ኪሎ ሜትር ክተርፎ ከለስ ከምዛ ክትዕንቀፍ ከለካ ቁሩብ ስማዓካ እየ ዝብል። ወፅቡቅ ከ ግስግስ ነይሩ። ብየማን ብፀጋም እዮም ከቢቦሞ ነይሮም። ሰለስተ ብቅድሚት፣ እቶም ክልተ ካብ ብድሕሪት ኣብ ማእከል እቶም እዮም ከምዚ ዝጓዓዝ ነይሮም። ግን ናይ ቢንያም ፀገም ዘለዎ በዚ ኣቶ ኮይኑ፣ በዚ የማን፣ የማን እንታይ ኣለዎ? በቲ ፀግዕስ እንታይ ኣለዎ? ኣብ ማእከል ንሶም ጎራሓት እዮም ኣብ ማእከል ኣትዉ። ወላ እዚ ኩሉ ኣብ ቦላታ ክገብር ከሎ ምስ ሙሉእ ሓይሉ፣ ምስ ሙሉእ ብቅዓቱ ከሎስ ብፀግዒ ፅጋዕ። ግድን እዮም ክዓፅዎ ንሶም ሕጂ። ተዲኻኒ ነቲ ቅድሜኻ ዘሎ ኣለዋል ሓንቲ ቦታ ከምዚኣ ሒዝካ እንዳተቀዳደምካ በቲ ፀግዒ እንድሕር ኣለኻ እቲያ ቦቲ ቅድሜኻ ዘሎ ዝቀዳደም ዘሎ ናቱ ቦታ እያ። ንስኻ ወላ ሓንቲ ክትገብሮ ኣይትኽእልን ኢኻ። በዚ ሕጂ ትቀዳደም ኣለኻ ምሽ ቦላታ በዚ ፀግዕኻ ዘሎ ሕጂ መፂኡ ኢሉ ሓደ ከምዚ ገይሩ ዓፅዎ እንድሕር ቀዳደም እንድሕር ኣሎ እቲያ ቦታ ናይ ቢንያም ዘይኮነስ ናይቲ ቅድሚት ቀዳደም ዘሎ እያ። ሕጂ እንታይ ይገብር ኣሎ ቢንያም? ማእከል ኮይኑ ዕድል ክርኢ ኣለዎ። ኩሉ ግዜ ቢንያም ፀጊ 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 እዩ ዝኣትዮ። የፍርሃካ ሕጂ ከምዚታት ገለ ቁሩብ የስጋእካ። እሞ ሕጂ እቲ ናቱ ስትራተጂ ቀይሮ እዩ ትሓስብ? ኣብቲ መፅእ ዘሎ ሕጂ ናቱ ስትራተጂ ቀይሮ እዩ ትሓስብ? ክዛረብዎ እዮም ሕጂ ኣብ ማእኸል ኮይንካ ዘውር ገለ ክብሉ እዮም ትሓስብ? እቶም ናቱ ኮች፣ እቲ ናቱ ቲም ወይ ከምዚ ኣይቅፅል ከምቲያ ኩሉ ሻዕ ዝውራ እንታይ ትብል? ሕጂ እሱ ከማን ክዕወት እዩ ዝደሊ ወይ ተጋጌ ሕጂ ክጥንቀቅ እዩ ዘለዎ ምሽ? ኩሉ ግዜ ከምኡ እዩ። ኩሉ ግዜ ቢንያም ብየማን እዩ ዝወፅእ። ኩሉ ግዜ ብየማን ብየማን ዋላ እንተሪኻ ካብ በፀጋምስ ብየማን ወፂኡ እዩ በላታ ዝገብር። ብማእከል ዋላ ፈንጢዙ ዝኸይድ ዕድል ኣለዎ። ተዲሓኒ እንድሕር ቅድሚት ፈንጢዙ እንድሕር ከይዱስ ዋላ ሓንቲ ፀገም የብሉን። ዋላ እንድሕር ሓሊፎሞ እኮ ዋላ ሓንቲ ቶፕ 10 ይኽኣቱ። ግን ናይ ዕድል እዩ ከዓ በቲ ሓደ ወገን ናይ ዕድል እዩ በቃ። ሓቂ ትሓይሽ ናይ ዕድል እዩ። ተሪኻ እንድሕር ኮይንካ ኩሉ እቲ ፀወታ ብ32 ነጥቢ ሓሊፎ ዘሎ ቢንያም ምስ 367 ድዩ ገለ ኣሎ። እቲ ኸ 300 ክንደይ እታ 327 ድዩ ገለ ኣሎ። ሕጂ ሲ ቢንያም ምስ ሙሉእ ሓይሉ እያ ዝብል ብሮ፣ ምስ ሙሉእ ሓይሉ ነይሩ እያ ዝብል፣ ሙሉእ ሓይሉ እያ ዝብል፣ ኖርማል እያ ዝብል ጉዓዝ ነይሩ። ዋላ ሓንቲ እያ ዝብል ፍንጥዝ ኣይነበረ ገለ ኣይነበረ፣ ማእከላት እዩ ቀዳደም ነይሩ። ቀስ ኢሉ እዩ ዝኸይድ ነይሩ። ኣብቲ ዋላ ዝበፅሕ ነይሩ ፊሊፕሰን ሲ ዋላ ሓንቲ እያ ዝብል፣ ዋላ ሓንቲ ዋላ ሓንቲ። ግን ናይ ዕድል እዩ። የፍርሆም እዩ ቢንያም። ሓቂ ትሓሽ ቢንያም የፍርሆም እዩ። ቢንያም ብጣዕሚ የፍርሆም እዩ። ያ ሕጂ ሰባት ኣለዉ ይብሉ ኣለዉ፣ ባዕሎም እዮም ኣውዲኦሞ ኣውዲኦሞ ፈሊጦም ሪፕለይ ኣይርእዩናን ኣለዉ። ናይ ጋንታ ናይ ፊሊፕሰን ዋላ ናይ ሕጂ እንድዒ ኣነ ማለት ኣብኡ ዜና ክመፅእ እንዲ ሕጂ ፎር ኤግዛምፕል ፈሊጥካ ተውዲእኻዮ ንሓደ ሰብ ሕጂ ብካመራ ገለ ተሪኦሞ ብተንኮል ብሜላ ሰብ ተውዲእኻ ገለ ቲም ኮይኖም መፅዓቲ ኣሎ ዝመፆም ወይ ከመይ እዩ ማለት ርዱእ ተኮይኑ ኣብ ካመራ ተሪእኻዮ ፈሊጡ ሓደ ሓደ ሃርሞ ተኮይኑ መፂ ከምዚ ኢሉ ገለ። መቕፃዕቲ ኣሎ ዝመፆም ግን እንደ እያ ዝብል ንቢንያም ክንደይ ግዜ ዓፀሞ እየ ዝብል ወላ ሓንቲ መቕፃዕቲ እየ ዝብል ርእየሎም የለኹን። እዚኣ ናይ ቅድሚ ትማሊ ዝነበረት 20 ነጥብስ ክወዛ እዩ ዝግብኦ ነይሩ እየ። ክንደይ ግዜ ከምኡ ገይሮም ዓፅዮሞ ኣለዉ። ግን እንታይ ገይሮሞ ናብ ሳልሳይ መሊሶሞ 15 ገይሮሞ። ተዲሓኒ ምዕፃው ኣይኮን ፈንጢዙ እዩ ብቅድሚኡ ይኸይዱ እምበር ዋላ እቲ ዋላ ፈንጢዙ ቅድሚ ምስ ከደ እቲ ብጎኒ ኮይኑ ክቅድሞ ይኽእል እንዲ እንድሕር ዓቕሚ እንተልዎ። ግን እንታይ ይገብር በቃ ከምዚኣ ትሪኣኻ እቲ ላይፍ ሲ ከምዚኣ ትሪኣኻ ተረዲኻኒ። ፊሊፕሰን ካ ክንደይ ግዜ ዓፅዮሞ፣ ክንደይ ግዜ ዓፅዎ ኣሎ ፊሊፕሰን። ሕጂ ድሌታቱ በቃ ናይ ፊሊፕሰን ሕጂ ተስፋ እንዲ ረኺቡ ዘሎ። ግን ቢንያም ምስ ሙሉእ ሓይሉ ክመፅእ ድሓን ዋላ ሓንቲ ኣይንሸግር ኣሉ። እቲ ኣነ ርእየ ተዲኻኒ ወላ እቲ ኩሉ ባሎ ጉዕዞ ናቱ ወላ ኩሉ ፊት ኣሎ፣ ሓያል ኣሎ፣ ፊት ኣሎ። ንእሽተይ። ግን ኣይ ሆፕ ወላ ሓንቲ ከምዚ ኣይተጎድአን። ፍራንስ ከምዚ ኣልግማይን ክትሓስብ እንድሕር ኮይንካ ካብ ኤርትራ መፂኻ ቱር ፍራንስ ከምዚ ቀጠልያ ተኸዲንካ እሞኻ ቦላታስ ዋላ ክሳብ ሕጂ እቲኣ ቀጠልያ ማልያ ኣብ ኢድያ ዘላ ሕሱብ እያ። ማዕረ ክንደይ ሓያል በቃ ክሳብ ማዕረ ክንደይ ሓያል ከም ዝኾነ በዚ እውን ትግንዘብ ማለት እዩ። ሕጂስ ኣነ ሓፍርኒ ብቢንያም ብጣዕሚ ከኹርዓናይ እዚ ወዲኡ ዘለኻ ናይ እግዚኣብሔር ወላ ሓንቲ ምሕረት ትግበረሉ የቃለሉ በቃ ቆስሉ ቆስሉ ከልቢ ይግበረሉ በቃ ቀልጢፉ ዝሓዊ ማለት እዩ። ናይ ብቢንያም ኣነ ሓቂ ሓሽ ኩርዐ ብቢንያም ሓቂ በቃ ሞራል ክህልወና ኣለዎ። ስቲል ዕዉት እዩ፣ ዕዉት እዩ። ኣሕዋቱ ከዓ ትፈልጦም ኢኻ፣ ኣሕዋቱ ከዓ ትፈልጦም ኢኻ ማለት ኣሕዋቱ ተበልካ እቶም ኤርትራውያን በዓል ዳንኤል ተክለሃይማኖት በዓል ንሶም ብዙሕ ተመክሮ ዘለዎም ገና ብዙሕ እንታይ በሃል ክህብዎ እዮም። ደሓን ወላ ሓንቲ ሳሎም እዩ ደረጃ በፂሑ ወንሱ ከዓ ናቱ ብቕዓት ስለ ዘለዎ ከዓ ተደማሚሩ ማለት እዩ። ኣይንሓፍርና ብቢንያም። እቲኣ ቀጠልያ ማልያ خلاص ኣብ ኢዱ እያ ዋላ ሓንቲ ተሪፈን ዘለዋ ኣርባዕተ መዓልቲ ሓሙሽተ መዓልቲ እየን። እዚአን ኣርባዕተ መዓልቲ ሓሙሽተ መዓልቲ ከዓ ናይ ዓቐብ እቲኣ ኣብ መንጎ ዘላ ቦላታ ጥራይ እያ ዘላ። እቲኣ ኣብ መንጎ ዘላ ቦላታ ከዓ ቢንያም እዩ ክወስዳ ኩሉ ግዜ። እሞ ካብ ምስ ሙሉእ ሓይሉ ኣብ መጀመርያ ናይ 20 ኪሎ ሜትር ተጓዒዝካ ቦላታ ዝግበር ኩሉ ግዜ ቢንያም እዩ ዝወስዶ። ቢንያም ቀዳማይ እንድሕር ወፂኡ እቲ ድሕሪ ዘሎ 17 ክወስድ ብ3 ነጥቢ። ኣብዚኣ ሕጂ ንኣብነት ሲ ኣብዚኣ ፅባሕ ትኻየድ ወይ ከዓ ድሕሪ ፅባሕ ትኻየድ ናይ ዓቐበት ኣብቲኣ ቢንያም ሕጂ ቀዳማይ እንድሕር ወፂኡ እቲ ፊሊፕሰን ካልኣይ እንድሕር ወፂኡ 17 ክወስድ እዩ ፊሊፕሰን፣ ቢንያም ከዓ 20 ናይ 3 ነጥቢ ኣብዚኣ ናይ ትማል ጥራይ ወዲሉ። ከምኡ እናበለ እቲ ናቱ እንታይ በሃል ከግፍሖ ክእል እዩ ኖርማሊ። እቲ መውደቕቲ ጥራይ በቃ የቃልለሉ ጥራይ በሉ። ኣነ ብቢንያም ኣይክተዓሸ ዋላ ሓንቲ ኣይሓፍርን እየ፣ ኩሪዕ እየ ኩሉ ግዜ። ምክንያቱ እቲ ዝገብሮ ኩሉ ብቕዓት ቀሊል ኣይኮነን። ኣብቲ ቱር ፍራንስ ዝኣክል እሞ ኸ ምስዚ ዕድመ ዘለዎ ደረጃ፣ ምስዚ ዕድመ ዘለዎ ደረጃ ኸ ብጣዕሚ የኹርዓካ እዩ ዛቱ ከም እወ፣ ንእሽተይ፣ ኣዝዩ ንእሽተይ። ግን ኣይ ሆፕ ሕጂ ማለት እዚ ኩሉ በፂሕዎ፣ ሰለስተ ወሲዱ፣ ሰለስተ ኤታፕ ስዒሩ፣ እዚ ታሪክ ፅሒፉ፣ ነታ ቀጠልያ ማልያ ሒዝዋ ገዝኡ ክኸይድ ናብ ኤርትራ ከምፃ ብጣዕሚ ማለት ፅቡቅ ምነበረ። ነዚ ኩሉ ሃማን በፂሕዎ ዘሎ ከም ታይሽሙ ክትኸውን ማለት ከም ፋይናል ናቱ ታይሽሙ እያ። እዚኣ ፀወታ ይግብኦ እያ። ናይ ብሓቂ እዚኣ ፀወታ ኣነ ተመንየ ዝነበርኩ ቀዳማይ ንክወፅእ። እቲኣ ጫማ እንተሪኻ እንድሕር ኣለኻ ባንዴራ ናይ ኤርትራ ኣለዋ፣ ሽም ናይ ሰበይቱ፣ ናይ ጓሉ፣ ናቱ ኣለዋ። ተዲኻኒ ንክብሪ ንዓ ኢሉ በቃ ቀዳማይ ክወፅእ ኣለዎ ገለ ብል ነይረ። ተዲኻኒ ነቲኣ በቃ ንፈለማ ግዜ ተኸዲኑ ዝፃወት ነይሩ ሎማዓንቲ። ግን ዕድል እዩ ኣብሪሙ። ኣብዚ በቃ መን ፈልጥካ ዝሓዘ ኣለዎ ናቱ፣ ማለት ሲ ዝመፅእ ዘሎ ኸ ናቱ ክኸውን ኩሉ ናይ እግዚኣብሔር ይብሪሞ። ዋላ ሓንቲ ትወድቕ ትትስእ ሪኢኻ ኢኻ። እቶም ደቂ ጋንቱኻ ሓክትሓሽ ምስ ወደቐ ትርፍ ኢሎም ኖርማል እንዳፀናንዑ ይተሞ ዋላ ሓንቲ። ሕጂ እቲ ዝነበረ ኸ እቲ ተሪኻ እንድሕር ኮይንካ እቲ ኣንጎለታት ኤከ በዚሑ ነይሩ። እቲ እንታይ ይበሃል ብጣዕሚ ንቢንያም ዘይምችእ እዩ ነይሩ እቲ ቦታ። ብጣዕሚ ዘይምችእ እዩ ነይሩ እቲ ቦታ ንቢንያም ሲ ናቱ ዘይኮነ እዩ። በቃ ተሪኻ እንድሕር ኮይንካ ኤከ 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 1 ኪሎ ሜትር ክተርፎ ከሎ ሰለስተ ድዩ ወላ ኣርባዕተ ግዜ ኤከ ከም ተጠዋወዮም እዩ። ሕጂ ከቢድ እዩ እዚ። ባይዘወይ ወላ ሓንቲ ኣይሸገሩ ሓባይብ። ቢንያም እቲያ ቀጠልያ በቃ ቪድያ እቲያ ፍልሊ ናይ 32፣ 32 ካ ቀሊል ኣይከን ብዙሕ እዩ። ኣብቲ ናይ መንጎ መንጎ እንድሕር ተቐዳዲሙ ኩሉ ግዜ ቢንያም እዩ ዝዕወት እንተሪኢኹሞ እንተለኹም። ታፕታፕ ካ እንዳገባና ድሓን ማለት ታፕታፕ፣ ታፕታፕ። ፅቡቅ ኣናላይዝ ሂብካ ኣለካ። ታፕታፕ ግበሩ እስኪ። ቁሩብ እቲ መስመር ቆራርፅ ኣሎ። ታንክ ዩ። ፅቡቅ ሰፊሕ ነጊርካዮ ማለት ነቲ ዝሰምዕ ዘሎ እቲ ናትካ ርእቶ እቲ ናትካ ኣናላይዝ ዝገበርካዮ ብጣዕሚ የመስግነካ ሮቢ ሓወይ። ሕጂ ድሓን ንሪኦ ማለት ትብል ኣለካ እታ ዕድል ምስኡ እያ ዘላ። ስቲል ክወስዳ ክእል እዩ። ወላ ሓንቲ ተዘይወዲኡ ዝመፅእ ዘሎ ንዑ ፀገም ኣይኮነን። በቲ ዘለዎ ፎርሽፕሩንግ ብቅድሚት ዘሎ 10 ፖይንትስ ይኣኽልዎ እየን። ብአን ክዕወት ክእል እዩ ትብል ኣለካ። በቃ ንሕና ፀሎት ንገብር ኩላትና። ኣይ ሆፕ ክወስዳ በቃ ፅቡቅ ምነበረ፣ ዓብይ ታሪክ እዩ። ሽዑ ህዝቢ ኤርትራ ሃማን ኣብ ስደትን ኣብ ውሽጥን ይሕጎስ። በቃ ሰላም ይፍጠር ኣብ መንጎና ሃማን ኩላትና ኤርትራውያን ንቀስን ሰላም ርግኣት ራሕዋ ንረክብ። ተረዲእካ? እሱ ኢና ንደሊ ዘለና እኮ። ቢንያም ንዓና ይሰርሕ ዘሎ እኮ ሰላም ክፍጠር ኣብ መንጎ ኤርትራውያን ሃማን። እዚ ኩሉ ዝገብሮ ዘሎ ብዙሕ ነቲ ኤርትራዊ ቀራርቦ እዩ ዘሎ። ብኡ ንሕና ብጣዕሚ ፕራውድ ኢና። ስለዚ ናብ መጨረሻ ከብፅሓ ከዓ ኩላትና ንሓግዞ። በቃ ሕጂ ሃማን ኣብቲ ናቱ ኢንስታግራም ከይድና ኩላትና ስፖርት ንግበሮ፣ ሞራል ንሃቦ፣ ኣጆኻ ንበሎ። ከምዚ በቃ ንዑ ሞራል እዩ ዘድልዮ ኣይ ቲንክ and I hope። ብጣዕሚ ተጎዲኡ የለን፣ ክቅፅል ከም ዝኽእል ተስፋ ገብር። ተረዲእካ? እሱ እዩ ተኢሎም ሕጂ ከም ዝበልካይ ዶክተር ተኢሉ ኣይክእልን እዩ፣ ካብ ሕጂ ክቅፅል ኣይክእልን እዩ፣ ክዕርፍ ኣለዎ ገለ ተተባሂሉ ወፂኡ እዩ፣ ሽዑ ተሳዒሩ እዩ ምሽ ተኸሊኦሞ ሕጂ ምዝዋር። ከቢድ እዩ። ተኸሊኦሞ። ኣብኣ እንታይ ኣለካ መብርሂ? ፊሊፕሰን ሕጂ ሳልሳይ እኳ ነይሩ። እቲ ቅድሚኡ ዝነበረ ነይሩ እኳ ሓደ ካልኣይ ቅድሚ መንጎ ፊሊፕሰን መንጎ ቢንያምን ዝነበረ ሓደ ነይሩ እኳ። ግን እሱ ብመውደቕቲ ወፂ ማለት እዩ። ኣይ ክፃወት ኣይትኽእልና ኢሎም ኣውፂኦሞ። ፊሊፕሰን ካልኣይ ኮይኑ ማለት እዩ። እምበር መንጎ ፊሊፕሰን መንጎ ቢንያምን ሽሙ ረሲዐ፣ ኣሌክስ እዩ ሽሙ መሰለኒ ዘይተጋግየ። ኣብ መንጎም ሓደ ነይሩ ቀዳደም ነይሩ ንቢንያም ዝወዳደረ ዝነበረ። ፊሊፕሰን ዳሕ ሳልሳይ እዩ ነይሩ። ግን እቲ ወዲ ስለ ዝወደቐ ዶክተር ኣልይዎ ማለት እዩ ካብቲ ቦታ። ክትቀዳደም ኣይትኽእልን ኢኻ ኢሉ ኣውፂኦ ማለት እዩ። ሕጂ ካልኣይ ፊሊፕሰን ኮይኑ ማለት እዩ። እምበር ኣብ መንጎ ፊሊፕሰን ኣብ መንጎ ቢንያም ግርማይን ዝነበረ ሓደ ነይሩ ካልኣይ ማለት እዩ። ቢንያም እቲ ነቲ ቀጠልያ ዝወዳደሩ ዝነበሩ ካልኣይ ማለት እዩ ሓደ ነይሩ። ናይ ንምሽሙ ነዚ ምሽሙ ወዲ ጋንቲ እዩ ነይሩ። ነዚ ሃበኒ ሽሙ እዚ ናትኒኤል ናቱ ናይ ትሪክ ፀዋት። እሱ ወፂኡ በቃ ዶክተር ከሊእዎ ምዝዋር። ወፂኡ። ወፂኡ። ዶክተር ያ ምክንያቱ ንስኻ ተጎዲእካ ኣለኻ ፀዋት ኣይትኽእልና ኢልዎ። ሕጂ ከምዚ እውን ኣሎ። ግን ከምዚ ኣይምፃና ከምዚ እቲ ዶክተር ሕጂ ከምዚ እንተዘይበሎ ዕድል ኣለዎ። ሕጂ ብጣዕሚ ዕድል ኣለዎ። እሞ ንስኻ እቲ ናቱ ኣወዳድኣ ሪኢኻዮ? እቲ ናቱ ኣወዳድኣ ሪኢኻዮ ዶ? ስኻ ብዓይንኻ ሪኢኻዮ ዶ? ካሜራ ገለ ትርኢ ነርካ ኢልካ ነርካ። ከመይ ወዲኡ? ሓደገኛ መስል ነይሩ እቲ ናቱ ኣወዳድኣ ወይ ደሓን እዩ ወዲኡ? እንታይ ትብል? ደሓን እዩ ዝመስል። ኣብዚ ቅድሚ ሕጂ ከም ዝበልኩኻ ኣብዚ መጉዳእቲ ነይሩ፣ ኣብዚ ናይ ኮርናዕ ኢዱ እንተሪኻ እንድሕር ኮንካ ንቢንያም ኣብዚ ብዙሕ ዝተሃስየ ኣሎ፣ ከምዚ ዝተሰፋፍየ እንታይ በሃል ኮይኑ ኣሎ ተሪኻ ኣብዚ ዩቱብ ኣብ ኮርናዕ ኢዱ እዚ ተጋጢጡ።